الإسلام علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام هو الإسلام هو الإسلام هو الإسلام هو الإسلام. السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. كبرات تخطاتلتي تلفزيون سلام كمي تخونوا كمي اللهم دابركم إلهم معتي برهن قلت إن أبتحت زبل أرستي حيزركم قريبا زلهو مدبالو إذا مدب زي منالبات لو معتي مسانا إدريس يلن إن شاء الله نقول لنا نحنا أبزمت زرلو كمتعنا إدريس نايلو معتي نريو منالبات كم توز خواننا مصحف حدا مصحف ናይ ዝኾነ ሃይማኖት ማለት እዩ። ዝኾነ መጽሓፍቲ እዚ ናይ ፈጣሪ ቃል ድዩ ኣይኮነን ንዝብል ሕቶ ኣብዚ መደብ እዚ ብሰፊሑ ክንርኢና ንኽልቲኡ መጽሓፍቲ ማለት እዩ፣ ቁርኣንን መጽሓፍ ቅዱስን። ስለዚ ብሓፈሽኡ ግን ሓደ መጽሓፍ ናይ ሃይማኖት መጽሓፍ ካብ ፈጣሪ መጽኡ ተባሂሉ እንተዳ ቀሪብልካ እቲ ክትገብሮ ዝግባአካ ነገራት እንታይ ወይ ከዓ እዚ መጽሓፍ እዚ ብኸመይ ኢኻ ካብ ፈጣሪ ዝመፀ ምዃኑ ከተረጋግጾ እትኽእል ንዝብል ኣብዚ ምናልባት ሎማዓቲ መጀመር ዝኾነና ብመጽሓፍ ቅዱስ ክንጀምር ኢና። ነገር ግን ቅድሚ ናይ መጽሓፍ ቅዱስ እንታይ ኣሎ ኣብዚ ኣብ ቁርኣን ዝበሎ ነገር ኣሎ። አላህ ስብሓነሁ ወተዓላ ኣብ ሱረት አልበቀራ እንድሕር ኢና 75 ከምኡውን 79 ብዛዕባ ካልኦት መጽሓፍቲ ወይ ቅድሚ ሕጂ ዝነበሩ መጽሓፍቲ ተሐሪፎም ምዃኖም ወይ ከዓ ኮራፕትድ ኮይኖም ከም ዝኾኑ ይነግረና ማለት እዩ። ንኣብነት ሕጂ ኣብ 75 እንታይ ይብል? ምዕራፍ 275 ቁርኣን أفتطمعون أن يؤمنوا لكم وقد كان فريق منهم يسمعون كلام الله ثم يحرفونه من بعد ما عقلوه وهم يعلمون. ስለዚህ እዚኦም كأملكم تدليو زلهم ساتهم ويكأكبعتهم كأتوسون حزبي انتهي قبر زيهم يسمعون كلام الله نيتنا الله سبحانه وتعالى كله مسمعوا ثم يحرفونه من بعد ما عقلوا. سلذي سو مسبلو مسمعوا تقداي مسفلطو understand مسقبرو مالتي دحر انتهي قبرو ثم يحرفونه من بعد ما عقلوه وهم يعلمون. حجي እንዳፈለጡን ከለው ነቲ ናይ አላህ ቃል እንታይ ገብሮ ይልውጥዎ ማለት እዩ። ስለዚ ናይ አላህ ቃል ወይ ከዓ ናይ ፈጣሪ ቃል ኣብ መጽሓፍቲ ተለዊጡ እዩ ኣይተለወጠን ዝብል ምናልባት ቁርብ መብርሂ የድልዮ መስለኒ። ቅድሚ ሕጂ ዝነበሩ ህዝብታት ቅድሚ ሕጂ ዝነበሩ ነቢያታት ዝመፁ ናብ ተፈላለየ ህዝብታት ዝመፁ ነቢያታት الله سبحانه وتعالى ويكا فطاري مصحفتي هيبوم حقتاتن سرعاتاتن هيبوم يمصهم زنبرو كله يفلطوي ازي حقتاتن سرعاتاتن ازي اب حزب خمصون كله اتم نبيات اب زخدلو غيزه ويكا اني مويتم نويح اب زغبرلو غيزه ات مصحفتي انتي እንዳኾነ خيد እንዳተቀየረ خيد مالتي حجي تزقير دلو اينا اندحريلنا اتم حزبي نت مصحفتي بدليتهم غيرهم كم تنعهم بفلاي دما اتم ابتلعل زلو مرحتي زبحالو اتي ناي فطار قال كقبلو زيدليو ወይ ከዓ ከም مرحتو ኮይኖምን ወላ ተቀቢሎም መንከለው ነገር ግን ንعهم ብዝጥዕሞም መንገዲ ነተናቶም ንሃብት ድዮም ደልዮም ገንዘብ ድዮም ደልዮም ካብቲ ህዝቢ ዝደልይዎ ነገራት ንዑ ዝጥዕሞም ወይ ከዓ ነቲ ሒዞሞ ዘለው ከምዚ ቀጻላይ ዝኾነ ነገር ንኽኸውን እንታይ ይገብሩ? ሓደ ነገራት ይእትዉ ማለት እዮም። እቲ ነቢ ቅድሚ ሕጂ ዝኣዘዞም ንዑ ካንስል ገይሮም ንዑ ደምሲሶም ኣማሓይሾም ኣዕርዮም ኣጉዲሎም ወይ ከዓ ወሲኾም ይጽሕፉ ማለት እዩ። ሕጂ እቲ ጽሑፍ ብፍላይ እቲ ናይ ሃይማኖት መጽሓፍቲ
እንዳበዝሐ እንዳተራብሐ ኣብ ካልእ ቦታ ከምዚታት እንዳኸደ ወይካ ኣብ ትርጉም ኣብ ዝተፈላለዩ ዓድታት ክበፅሕ እንከሎ እቲ ትርጉም እንዳተቀየረ ክትርጉምዎ ከለዉ በቲ ንዕኦም ዝጥዕሞም በቲ ሕብረተሰብ መፅዎም ዘሎ ማለት ሓደ መፅሓፍ ናብ ካልእ ቦታ ኸይድ እዚ ቦታ እዚ ካልእ ህዝቢ እዮም እዞም ህዝቢ እዚኦም ናቶም ዝኾነ ባህሊ ናቶም ዝኾነ ልምድታት ኣለዎም ሕጂ ምስኡ ዝኸይድ ኣብቲ መፅሓፍ ክትርጉምዎ ከለዉ ምስኡ ዝኸይድ ነገራት ምስቲ ናቶም ሕብረተሰብ ዝኸይድ ነገራት ይቕይሩ ይውስኹ የጉድሉ ሕጂ እንታይ ገይሮም ማለት እዩ ነቲ ናይ ፈጣሪ ቃል ኣጉዲሎም ወሲኾም ይፅሕፍዎ ማለት እዩ ብከምዚ ሕጂ እቲ ናይ ፈጣሪ ቃል እቲ ቀንዲ ኦሪጂናል ፈጣሪ ዝደልዮ ነዞም ነቢ ዝሃቦ ናይ መጀመርያ ዝሃቦ ነቢ ነቶም ሕብረተሰብ ከብፅሑ ዝግባእ ነገራት ኣብ ካልኦት ህዝብታት ምስ በፅሐ ተቐይሩን ተመሓይሹን ተወሲኽዎን ጎዲልዎን ይርከብ ማለት እዩ ስለዚ በዚ ምኽንያት እቶም ቅድሚ ሕጂ ዝነበሩ ይብል ኣላህ ኣብዚ እቶም ቅድሚ ሕጂ ዝነበሩ ነቲ ነገር ይሰምዕዎ ነገር ግን ይልውጥዎ ነይሮም ثم يحرفونه ማለት ኮራፕት ዝገብርዎ ይልውጥዎ ነይሮም ድሕር አላህ ስብሓነ ወተዓላ ኣብ ካልእ ቦታ እንታይ ኢሉ ኣብ ምዕራፍ 279 فويل للذين يكتبون الكتاب بأيديهم ثم يقولون هذا من عند الله ليشتروا به ثمنا قليلا فويل لهم مما كتبت أيديهم وويل لهم مما يكسبون أبزخ أنت يبل الله فويل للذين يكتبون الكتاب بأيديهم بإيدهم صحيفهم بعلاتهم صحيفهم بإيدهم كبل كل حجي بناتهم حسابات مالتي بعلاتهم بإيدهم صحافوي تباهلو نجر جن تزرخبو أما حيشهم أقديلهم قال زقبرو بعلو بإيدهم زقتو وحدش تنجرات أقديلهم هون ويك أوصيهم ويك أيرم فويلو ويل زياتهم يبل الله زوم سبات كم زقبرو مدحرك أنت يبلو ثم يقولون هذا من عند الله زخ أكاب الله يمزي يبلو ما يسم كافت أريو إذا متحف زين أملاخ متحف يبلو قالنا أملاخ يبلو ናይ ፈጣሪ ቃል እዩ ኢሎም ነቲ ህዝቢ እንታይ ይገብሮ ይረድእዎ ማለት እዩ ነገር ግን ኣብቲ ውሽጢ ኣእትዮምሉ ወሲኾምሉ ፈጣሪ ዘይደልዮ ነገራት ገይሮም ኣለዉ ግን ከምኡ ኣይብሉን እዮም እንታይ ደኣ ነቲ ህዝቢ እንታይ ይብሎ እዚ ثم يقولون هذا من عند الله ካብ الله ይዝመፅዩ ካብ ፈጣሪ ይመፅዩ ኢሎም ከዓ ይዛረቡ ليشتروا به ثمنا قليلا እዚ ከዓ ንምንታይ እዮም ሕጂ ዝገብሮ ዘለዉ መክሰብ ክረኽቡ ገንዘብ ክረኽቡ كناي مصحفتي يشوطو مالتهم بزي حاتيمو معك مصحفتي ملاين زخونه مصحفتي يشوطو بوخا مخسب رخبو حجبت وشت زلو يقدسو مني توسيخو ولا غديلو جن ساتهم هبت خرخبو غنزب كرخبو يلوم زغبرو برينت كناي اب عامت كناي برينت يزخو ناي مصحفتي مالتي سلاذ بزي مسرت كابو زرخبو غنزب سلازلو نتي غنزب ريوم ليشتروا به ثمنا قليلا نتي قرب غنزب كرخبو يلوم زغبرو فويل لهم مما كتبت أيديهم نزن أداو زياتن زصحفا ናይ ፈጣሪ ቃል ዘይኮነ ኣእትዮም ወሲኾም ዝጽሓፈ ኣእዳው እዚኣተን ወይልአኒ ይብል ኣላህ ኣብ መዓልቲ ትንሳኤ ወይልኦም ዞም ሰባት እዚኦም ኣምላኽ ዘይበሎም ፈጣሪ ዘይበሎ ነገር ጽሒፎም እሞ ከዓ እዚ ናይ ፈጣሪ ቃል ኢሎም ንህዝቢ ኣረዲኦም ነቲ ህዝቢ ኣብ ጌጋ ኣረዲኦም ናብ ገሃነም እሳት ሒዞም መዛኣቱ ወይልኦም وويل لهم مما يكسبون بتزرخبو ገንዘብ በቲ ንሶም ዝረኽቦ ነዚ መጽሓፍቲ ሸይጦም ዝረኽቦ ገንዘብ መኽሰባት ወይልኦም ይብል ስለዚ ንዖም ዝጠቅም ነገር ዘይኮነ ኣብዚ ዓለም ተደሲቶምሉ በሊዖም ሰትዮም ክኸይዱ ናብ ቀልቀሊ ዝኸይድ ወላ ሳቶምን ሓሙድ ክኾኑ እዮም ነገር ግን በቲ ሳቶም ዝገበርዎ ኣብ መዓልቲ ትንሳኤ ክሕሰቡሉ እዮም እዚታት ሕጂ ካብቲ ኣብ ውሽጢ ቁርኣን ዝመፀ ሰባት ዝቀየሩ ምዃኖም ዘብል ማለት እዩ ስለዚ ኣብ ካልእ እውን ሓዲስ ረሱል ሰለላሁ ዐለይሂ ወሰለም ዝተዛረብዎ ኣለዉ እዚ ቃል እዚ ኮ ኢሎም ልክዕ ከምቲ ተሓሪፍ ኢሉ ኣላህ ዝነገረኩም ንሱ እዩ ኢሎም እውን ዝተዛረብዎ ኣለዉ ምናልባት ካልእ ግዜ ኣብቲ ናይ ቁርኣን ናይ ፈጣሪ ቃል ድዩ ኣይኮነን ኣብ ዝብል ምስኣተና ክንዛረበሉ ኢና እዚ ማለት እዩ ምስ ሓዲስ ኣታሒዝና ማለት እዩ ኢንሻአላህ ግን እንታይ ክብል ደልየ ኣብዚ ከም መእተው ዝኾነና ቁርኣን ባዕሉ ነቲ ዝነበረ መጽሓፍቲ ኮራፕትድ ምዃኑ ነጊርና ኣሎ ማለት እዩ ባይብል ኮራፕትድ ምዃኑ መጽሓፍ ቅዱስ እዚ ሕጂ ዘሎ ኮራፕት ምዃኑ ምክንያቱ ናይ ሙሴ እቲ ኦሪጂናል ኮ ዝገርመኩም ንኣብነት ናይ ሙሴ ዝተዋሃቦ ኣሎ ናይ ሰይድና ዒሳ ኣሎ ኢየሱስ ዝተዋሃቦ ማለት እዩ ከምኡውን ካልኦት ነቢያት ናይ ኢብራሂም ናይ ዳውድ ኣሎ
ዳዊት ማለት እዮም ናይዚኣቶም ኩሎም ዝተዋሃቦም ኦሪጂናል ትሕዝቶ ኣብቲ ግዜኦም ኦሪጂናል ትሕዝቶ ነይርዎም እዩ ግን ንሳቶም መስከሉ ድሓር እንታይ እንዳኾነ ኸይድ እንዳተበላሸወ ወይ ከዓ እንዳኣተወ እንዳወሰኾ ይኸይድ ስለዚ ሓደ ሰባት ክብሉ ክእሉ እዮም እሞዚ ሕጂ ዘሎ መፅሓፍቲ ስኒ ናይ ፈጣሪ ቃል ኣይኮነን እንዲኹም ትብሉ ዘለኹም ክብሉ ክእሉ እዮም أول كأنه بلوم بمسرة نحن حجي انتي نقبر نت مصحف تمليسنا نريو عنتوي مجمر انتي لوكم نيره زخونه مصحفتي كتريو ناي املاح قالديو ايكونن ወይ ከዓ ዝካፈት ኣርዝ መፀቃልዲ ኣይኮነን ኢልካ ንኽትሪኦ ወላ ብጋዜጣ ኣብ ሓንቲ ጋዜጣ ሕጂ ዘሎ ሓሳባት እኮ ክትግምግሞ ትኽእል ኢኻ እዚኣ ፀገም የብላ እዚኣ ግን ፀገም ኣለዋ ክትብል ትኽእል ኢኻ ንኣብነት ኣብ ሓንቲ ጋዜጣ ሓደ ሰብ ፈጣሪ እኮ ሓደ እዩ ንኹላትና ዝፈጠረ እዩ ዝብል ሓሳብ እንድሕር ፅሒፉ እዚኣ ትኽክል እያ تخكلا نجر جن حجي يمل أمه دحر انتي يبل سلازي زي فتاركم جن كلا يلو نحد امن دحر زي فتاري لو نجيرنا جن زي جيك الله خان ولا مالتي بر حدا فتارو مخانو ندك سبات نقول له فتار حدا مخانو زي كون حسابي نجر جن تي فتارو تبلد الله جن زيو دحريل كا حدا سبام تيخا ويكا كابتم سبات دك سبات كم سب ويسوس يندحريل كا مريم يا وجبريل ويكالوت يوم يندحريلو جن انتي خون مالتيو زي تخكل ايكونن ناي فطار قال ايكونن نبلو مالتي سلازي نعو كنقمقملو زخيل بزح نغرات الله كنقمقملو زخيل رقم واحد حج اندحر رئينا اب مصحف قدس ناي فطاري قالدو يزبل تي ارستنا مالتي بز جميرنا يالنا ان شاء الله كنقصو لينا إذا خا نزخون سب نمهساي وي إذا مصحف زي كم زي إنه مبالغ يكون قلنا أنا بزين تاينا نمصو أستمهراوي بزخون من قدي أبتوشت مصحف تقصد له حالة سبات أم مصحف سي اللنز ولو نقرات اندحر له كتصحفوا لنا كل يوم أب كم زخم زي تقصد بقولكم مسيل لنا بزناتنا إلهم كزاربو كل يوم دحر ذاني نحنا زي كنا نقر تزاريبنا مالتي جن بتقصي بمعرف سلازخونه اذا خا قنوع ايكونن كبهلا يكالن يناقدن تمليس كا مصحف كخضري على كمالك سلازي مصحف كلس ناي فطار قال ديو ايكونن نزبل حجي لو مخن رينا بعلهاتكم تفردوا مالتي تفردي بعلهاتكم تفردوا مالتي سلازي حدا مصحف اب مصحف قدس رقم 2 دحرينا كالاي مصحف قدس نبعلو انتي بالحجي مالسي أوشت مصحف قدس بزح نجار يخاطري نابنت حجي زراقم 34 شومونته إياسو 11 15 كمون زهول قد شعته زصات 30 كلتن نزيتات كنريد نحر كوينا حجي انتي يزلو الصحفانه مصحف بسلسته ابسلسته نجاري تمقيلو زلو مصحف بعلو مالتي ابوشت سني ثلاثه سبات يوم تصحفون كنبل نخيل وي ناي سلسة نجارات صحفي قدامي فطار تزارب والله فطار بعلو زارب انا املاخي انا خمزي إلو بعلو كم قدامي اكل كوينو نسو زاربو الله ازي قطتا ناتو زربا تباهيلو يفلط ناي املاخ زربا تباهيلو يفلط مالتي موسى زارب والله كالوت نبيات زاربو والله نساتهم بزعبا حدا نجار يزاربو مالتي بزعبا ناي املاخ قداي زاربو إذا خا نساتهم أنا نابولو زاربو مالتيهم إذا خا ناتاتهم أنت أشوفهم بحال مالتي ناتاتهم قال بحال أنا نابل الزارب بعلو نبي مالتي قالوا سبات قالوا بزعبا زوم نبيات زي أم زاربو بزعبا أملاح كأزاربو مالتيهم زي أم حجي ويكا بزعبا تاريخ نايسب كأزاربو سلازي ثلاثة أكلات يمزلو نزل مصحف زي صحيفة مزلو أم مصحف قدس زوم ثلاثة أكلات حجي أب حدا مصحف يمزلو أمنا مصحف قدس قداي كنري كلنا زوم ثلاثة أكلات زيهم أملاح الله نبيات الله سبات كالله سلازي زيهم ثلاثة زيهم جن أبتوشت مصحف قدس بملؤ أبكم الله مالتهم أبوشت الله كلهم يمزاربوا أبز مصحف زي حجي إتمصحفتي ناي أملاح قال يخطب له أي تخلني خا مخنياتو ناي سب قال الله ناي نبيات قال الله زيهم ثلاثة يوم تزاريبهم سلازلو انتي كنبل نخل ازي كله ناي كم زقالالو ناي كم زقالالو إلنا خنفليهم كألالنا حج بهم إيو تمصحف بمولو قنام تعبيلكا مصحف قدس كون أملاح قال يخطب لا يتخلني بمجمرتا مصحف قدس بحال حدا مصحف نحن نزخون النبي
بملؤ مصحف مالتي كم زحج زلو قرصي كم زحج زلو معرفات نمانم نبي ايتوهابن ግን ናይ ኩሎም ታሪኽ ተኣኪቡ ባይብል ማለት ካብ ናይ ግሪክ ትርጉም ዝተሓዘ እዩ ካብ ናይ ግሪክ ባይብል ከም ቤተ መጻሕፍቲ እዩ መጻሕፍቲ ማለት እዩ ስለዚ እዚ ባይብል እዚ ናብ እኩብ ዝኾነ መጻሕፍቲ ከብጽዎ ዝኽእሉ ዝተፈላለየ መጻሕፍቲ ዝተፈላለየ ታሪኽን ኣብ ሓደ ኣኪቦም ኣብ 1611 بكينج جيمس فيرجن بايبل تباهيلو المجمرتا غيزه تاكبولو غيزه ينيرو سلازي እዚ መጽሐፍ እዚ ናይ ሰለስተ ዝኸውን ቃል አለው ማለት ናይ ሰለስተ አካላት ፈጣርን ነቢያትን ደቂ ሰባትን ማለት እዩ ግን ብሙሉእ ሕጂ ናይ መን ቃል እዩ እንደሄድካ ናይ ፈጣሪ ቃል እዩ ክትብሎ ይትኽእል ያ ምክንያቱ ኣብቲ ውሽጢ ከምኡ ዝብል ሰብ ናይ ፈጣሪ ቃል እዩ እቶም ኣብቲ ውሽጢ ጽሒፎም ዘለዉ ሰባት ግን ናተይ ቃል ናበሉ ዝጽሓፍዎ ከኣሎ ባዕላቶም ማለት እዩ ስለዚ እዚታቱን ክንሪኦ ኢና ዝመጽእ ዘሎ ሕጂ بناي قرآن ندحر رئينا نزل خلته متصحفت نمود دار زأكلابتي مأتوي قرآن حجي نايمان نمسب زربا يبولو نابتوشتي كمتي ناي متصحف قدس نبلو زلنا مالتي فتارت راح يزارب بقرآن القرآن كتتان عاخذ زاربك فتارت راح نبي محمد وناي زاربو خانيم صلى الله عليه وسلم موسى اي زاربكاني ولا يسوسون ابت متصحف قرآن اي زاربني ابراهام كلهم نبيات مالتهم ወይ ድማ ካልኦት ሰባት ኣብ ታሪኽ ተጻሒፎም ዘለው ኣይ ዛረቡን እዮም በዓላቶም ስለዚ ኣብ ውሽጢ ቁርኣን ፍልይ ዘብሎ ሕጂ ቁርኣን እንታይ እዩ አላህ ስብሓነሁ ወተዓላ ንሱ ጥራሕ ይዛረብ ቀጥታ ንሱ ንደቂ ሰባት ተዛረቦ እዩ ኣብ ዘሎ ማለት እዩ እዚ ክትርድኡዋት ይደልየኩም ማለት እዩ ስለዚ ብመንጸር ናይ መጽሓፍ ቅዱስ ከነነጻጽሮ ከለና ምስኡ مس مصحف قدس ناي سلسة قال الله سبات الزاربو بتوشتي ولا بعلاتومون زناتي قالاتيو ناي እግዚአብሔር ይብሉን ይሉ زاربو ابتوشتلو ناي بعل باولوسون كنرينا عالم زصحفو مخانون يزاربو مالتيم انا زناتي صحفو زلخو نابلو تزاربو مخانوم ስለዚ እዚታት ሕጂ በመልኡ ናይ አምላኽ ቃል ጥራሕ ከብሉ አይክእልን እዩ ረቀም ትሬን ድሕሪና ናይ አምላኽ ቃል ከብሉ ይክእልን እዩ ስለዚ ሕጂ ብዝንታይ ይብል ዘዳግም 34 ደቂ እስራኤል እንታይ ይብሉ ንደቂ እስራኤል ድማ ንሙሴ ኣብ ጎላጎል ሞአብ 30 መዓልቲ በኸይሉ ሕጂ ዝመስሞተ ማለት እዩ ንሙሴ በኸየሙሉ ቶም ደቂ እስራኤል ሙሴ መስሞተስ ንሙሴ በኸየሙሉ መን እዮም ዝበኸይሉ ዘለው እቶም ደቂ እስራኤል እተን ንሙሴ ዝበኸይሉን መዓልትታት ሓዘኖም ብኡኡ ተወደአ እተን መዓልትታት ሓዘን ገይሮም ናይ ሙሴ ጉዳይ ወዲኦም ማለት እዩ ሕጂ ዘዳግም ሕጂ ተሪኢናዮ ምስተ ሓሙሽተ መጽሓፍቲ ዘፍጥረት ዘሁልቁ ዘጻአት ዘዳግሙን ባዕሉ እዚኦም ናይ ምን መጽሓፍቲ ተባሂሎም እዮም ዝፍለጡ ናይ ሙሴ መጽሓፍቲ ሙሴ ዝጻሓፎም መጽሓፍቲ ተባሂሎም እዮም ዝፍለጡ ዘዳግም መን ይጽሕፎ ተልካ ሙሴ ይጽሕፎ ዝብለካ ማንም ከምኡ ይደሎ ኣብትናቶም ጽሑፍ ማለት እዩ ሙሴ ከም ጻሓፎ ይዝረብ ዘን ሓሙሽተ ብፍላይ ማለት እዩ ሕጂ ዘን ሓሙሽተ ናቱ እንድሕር ኮይኑ ናይ ሙሴ እንድሕር ባዕሉ ጽሒፎም ኮይኑ ስኒ ከመይ ገሮም እዮም ሰባት መጽኦም ምስ ሞተ ዝበኺሉ እዚ ካልእ ሰብ ይጽሕፎ ኸውን ዝኽእል ሕጂ ኣብዚ ወላ ግራማቲካል ድሕር ይኹሞ ብናይ ግራመር ደቂ እስራኤል ድማ ንሙሴ ይዝብል ዘሎ ንሙሴ ሕጂ ሙሴ ባዕሉ ከምኡ ክብል ኣይክእልን እዩ እንድሕር ሙሴ ጽሒፎ ኮይኑ ሕጂ እንታይ ክብል ዝግብኦ ነይሩ እዚ ደቂ እስራኤል ድማ ንዓይ ክብል ዘለዎ ንዓይ ንሙሴ ኢሉ ክዛረብ ኣለዎ ድሕር ምስ ሞተ ኢኻ እቲ ፀገም ኣብ ዘሎ ሞይቱ ስለ ዝኾነ ምስ ሞተ ስኒ ክዛረብ ኣይክእልን እዩ መፅኡ ብዛዕባ መን እዩ በኺሉ ክንደይ መዓልቲ እዮም በኺዮምሉ ደቂ እስራኤል ንዕኡ ዝበኸይሉ ምዃኑ ንመጻእ ግዜ ተዝኸውን ኮ ማእመናዮ ነርና ማለት ንመጻእ ግዜ ደቂ እስራኤል ምስ ሞትኩ ከምዚ ኢሎም ክበኺሉ እዮም ኣብ ተወሰነ መዓልትታት እውን ናይ ሓዘኖም ክገልጹ እዮም ዝብል እንከሎ ተዛረቦ እዩ ክበሃል ይኽእል ማለት እዩ ምክንያቱ ናይ መጻእ ግዜ ዛረባ ኣሎ ነገር ግን እንታይ ዝብል ዘሎ ኣብዚ ንሙሴ ኣብ ሞአብ 3 መዓልቲ በኸይሉ ተወዲኡ ማለት በኸይሉ እዚ ፓስት ተንስ እዩ ስለዚ እተን ንሙሴ ዝበኸይሉን መዓልትታት ሓዘኖም ብኡ ተወዲኡ ብኡ ተወዲኡ ማለት
من يمزيهم دق إسرائيل نموسى ينبخيهم له سلازي إذا حجي قالات زي من يتصحفوا إلكان نزق على زختري عند حركونك أمر مرة عند حرقتي خايو نزي إجزابير دي يتصحفوا إلكان مرأيو إجزابير بعلون دحر تصحفوا خينو زي إجزابير أنا يلو خزارب قبوه نموس دق إسرائيل سن نموسية كم زيلون بخيهم له خمس غيرهم له جن إجزابير زداقم موسى يتصحفوا خايز بحال دلو سلازي موسى دحر تصحفوا خينو كم يجيرو مسموته ديو صحفوا خمسن كم زن يلو ويكا أنا أتوسي يديو صحف كازي أخي يلو خونا يكلني سلازي إذا ناي موسى بخمسة كنري أكلنا أب إياسو عشرة حمشتون كنري نخلينا أب عشرة حمشتون لك عكمو إجزابير نموسى باريو زعززكا كم موسى نإياسو أززو كمتي إجزابير نباريو موسى زعززو سني كم خان نإياسو أزيزو إياسو كم جبره نسو كابتي إجزابير نموسى زعززو كله مالت نإياسو كمتي إجزابير نموسى زعززو نإياسو خأزيزو يبلالو حجب زينا إياسو من يصحفو إياسو يصحفو بعلو الدحريكا السخو نايك إليني مخنياتو انتاي كبل نيرو إجزابير نموسى خمتن إجزابير نموسى زعززو نعيكا أززرني كبل نيرو بر نإياسو أزيزو قبل أكلني إذا كن كهال إسب نعوم زريهم زلوا بزعب عزيهم تاريخ زارب زلوا سكال سالساي أكال يصحفوا سلازي زداقم سو موسى يصحفوا إياسو دوما بعلو أي صحفون مالتي بزمن كندزي سلازي دحرزي فاصل اللاتنا دحرزي مساقاقرهم الله سوكمي مسايد صنحو هو الإسلام هو الإسلام هو الإسلام إريتريا عبي تاريخ زلوة هاجريا بمكران بمسوأتن بعوتاتن زحالفت اسكي نزي عبي تاريخنا جنسيلنا نمرأي تاريخ إريتريا أب تحت زبل مدد أب سلام تلفزيون يراخبنا هو الإسلام هو الإسلام هو الإسلام هو الإسلام السلام عليكم ورحمة الله وبركاته أي كبرات هتاتلتي بتمارسكم الله سلازي أبز حجة هنريد صنحنا ناي إياسو ندينا سو يكون تحفو مالتي مخناتو تي سنتنس ما يكون نزله نمنتا يكم زهوينو إلكاهت حاتت ناي قدنيو أبز هولقوت شعاتت ترينا إغزابيهر دما نموسيه كم زيلو تزاربو أبز ساعات ثلاثة إغزابيهر دما نموسيه كم زيلو تزاربو حجي ولاون زهولقو زاعات بنبعلو استودي صحيفو يصحفونن كتفلط ايتخلني مخنياتو ابز كالسب زاربالو اغزابير نموسيه خمزيلو زاريبو اغزابير تزخون نيرو انتاي مبل انا نموسيه كمزيله تزاربكو مبل نيرو اغزابير تصحيفو بناتو برينت تصحيفو تزخون مالتي بناي اغزابير بعلو صحيفو تتخون وي دما موسيه تزخون نيرو اغزابير كمزيلني يلو صحيف مخاله ግን ኣብ ውሽጢ መጽሓፍ ቅዱስ ብፍላይ ኣብቲ ሓሙሽተ ናይ መጀመርያ መጽሓፍቲ ከምዚ መዓት እዩ ዘሎ እግዚአብሔር ከምዚ በሎ ሙሴ ናብ ፍርዖን ኪድሎ ሙሴ ድማ ንእግዚአብሔር ከምዚ በሎ ሙሴ ውን ባዕሉ ንእግዚአብሔር ከምዚ በሎ ሕጂ ኣብ መንጎ እግዚአብሔርን ኣብ መንጎ ሙሴን ዝኸውን ዘሎ ሓደ ካል ኣካል ዝርኢ ያሎ እሱ ይጽሕፍ ዘሎ ነዚ ናይ ክልቲኦም ማለት እዩ ስለዚ ናይ መን ማለት እዩ ጽሑፍ እዚ ናይቲ ዝጽሓፈ ሰብ ናይ ክልቲኦም ጉዳይ ዝጽሓፈ ሰብ ናቱ ቃል እዩ ዝኸውን ዘሎ እዚ ናይ ሙሴ ክኸውን ኣይክእል ናይ እግዚአብሔር ውን ክኸውን ኣይክእልን ናይ ክልቲኦም ታሪኽ ግን ክጽሕፍ ይኽእል እዩ ስለዚ ናይ መጽሓፍ ታሪኽ ክንብሎ ንኽእል ኢና
እምበር ናይ እግዚአብሔር ቃል ይኽትብሉ ኣይትኽእልን ኢኻ ናይ እግዚአብሔር ቃል ተዝኸውን ነይሩ እዚ ኣነ ንሙሴ ከም ዝበልክዎ ክብል ኣለዎ ቀጥታ ነው ከም ዝበልክዎ ከምዚ ኢለዮ ከምዚ ቀዳማይ ኣካል ኮይኑ ክዛረብ ካልኣይ ኣካል ኮይኑ ክዛረብ ክእል እዩ ግን ኣብዚ ሕጂ ንሪኦ ዘለና ካልእ ሰብ ዝፀሓፈ ምዃኑ ናይ ሙሴ ክመጽእ ከሎ ናይ እግዚአብሔር ክመጽእ ከሎ ኣብ መንጎ ክልቲኦም ዝኸውን ዘሎ ንርኢ ማለት እዩ ስለዚ ኣብ ሳልሳይት እንድሕር ከድና ከምኡውን ዘሁልቁ 11 ክልተ እንድሕር ኢና እንታይ ይብል እቶም ህዝቢ ድማ ናብ ሙሴ ኣእወዩ ሙሴ ከዓ ንእግዚአብሔር ለመነ እቲ ሓዊ ከዓ ጠፍአ ኢያሱ ወዲ ነዌ ካብ ንእሽተይ ኣገልጋሊ ሙሴ ዝነበረ ጎይታይ ሙሴ ከልከሎም ጎይታ ሙሴ ከልከሎም ኢሉ መለሰ ጎይታይ ሙሴ ከልከሎም ኢሉ መለሰ እዚ ሕጂ እቶም ህዝቢ ድማ ሙሴ ናብ ሙሴ ኣእወዩ ሕጂ መን ይዛረብ ዘሎ እግዚአብሔር ዲ ሙሴ ከዓ ንእግዚአብሔር ለመነ ስለዚ እግዚአብሔር ተዝኸውን ነይሩ ሙሴ ንዓይ ለመነኒ ክበለ ነይሩ ንዓይ ለመነኒ እቲ ሓዊ ከዓ ጠፍአ ከምዚ በለ ነይሩ ስለዚ ሕጂ ኣብዚ ክንርኢ ከለና ሙሴ ይኮነን ጽሒፍዎ ወላ እውን እግዚአብሔር ኣይኮነን ሙሴ እንተዝኸውን ነይሩ ባዕሉ ጽሓፎ ድማ ኣነ ንእግዚአብሔር ለመንኩ ኢሉ ክዛረብ ዝኽእል ለመነ ስለዚ ዘጸአት 3:4 እውን ልክዕ ከምኡ እግዚአብሔር ድማ ክርኢ ከም ዝቐረበ ምስ ረኣየ ኣምላኽ ካብ ማእከል እታ ቁጥቋጥ ሙሴ ሙሴ ኢሉ ፀውዖ ንሱ ድማ እኔኹ በለ ሪኢኻ ሕጂ ሙሴ ናብቲ ቦታ ከይዱ ኣብቲ ቁጥቋጥ ከይዱ ሙሴ ሙሴ ኢልዎ መን ይፀዊዕዎ እግዚአብሔር ፀዊዕዎ ንሱ ድማ እኔኹ ኣነ ኣለኹ ኢሉ ተዛሪቡ መን ይዛረብ ዘሎ ኣምላኽ ተዝኸውን ነይሩ ንሙሴ ከምዚ ኢለ ፀዊዕዮ ሙሴ ድማ ኣለኹ በለኒ በለ ወይ ከዓ ሙሴ ተዛሪቡ ተዝኸውን ኣምላኽ ከምዚ ኢሉ ፀዊዕኒ እግዚአብሔር ከምዚ ኢሉኒ ኣነ ከዓ እነኹ በልክዎ ከምዚ ዓይነት ኣዘራርባ እዩ ክዛረብ ዝኽእል ዝቐዳማይ ደረጃ ዝበሃል ስለዚ በዚ ምኽንያት ሕጂ ዘጸአት ዘሁልቁ እቲ ካልእ መጽሓፍቲ ኣብቲ ውሽጡ ናይ ኣምላኽ ዘይኮነ ቃል በዓላቶም ካልእ ሰብ ዝርኢ ነዚ ጉዳይ ታሪክ ኣብ መንጎ እግዚአብሔርን ኣብ መንጎ ሙሴን ዝካየድ ዘሎ ጉዳይ ዝጽሕፍ ዘሎ ካልእ ሰብ እዩ ስለዚ እዚ ቃል እዚ ናይቲ ካልእ ሰብ ንብሎ ዘለና ሚስተር ኤክስ ንበሎ ንሱ እዩ ማለት እዩ ጽሒፍዎ ስለዚ ብድሕሪኣ ዘላን ድሕር ርኢና ጳውሎስ እውን ንባዕሉ ኣብ ናይ ሓድሽ ኪዳን ድሕር ከድና ማለት እዩ ጳውሎስ ሕጂ እንታይ ዝብል ኣብ ካልኣይ ተሰሎንቄ 3:17 እንታይ ይብል እዚ ሰላምታ እዚ ብኢደይ ብኢድ ጳውሎስ እዩ እዚ ኣብ ኩሉ ደብዳቤታተይ መፈለጥታ እዩ ከምዚ እየ ዝጽሕፍ ባዕልዎም ጽሓፎ ከምዚ እየ ዝጽሕፍ ይብል ኣሎ ብናቱ ባዕልዎም ጽሓፎ ናቱ ሓሳብ ምዃኑ ገልጽ ኣሎ ማለት እዩ ኣብ ካልእ እውን ኣሎ ድሓር ካል ግዜ ንሪኤና ዝመጽ ዘሎ ሓሳበይ ይብል ኣለኹ እምበር ሓሳብ እግዚአብሔር የብሉን እንዳበለ እውን ዝተዛረቦ ቦታታት ኣሎ ማለት እዩ ግን እዚ ሕጂ እዚ ጽሕፈት እዚ ናቱ ምዃኑ ከምዚ እየ ዝጽሕፍ ደብዳቤታተይ መፈለጥታ እዩ እዚ ከዓ ደብዳቤታት እዩ ሕጂ ጳውሎስ ዝጽሓፎ ኩሉ ደብዳቤ እዩ ናይ ሰላምታ ደብዳቤ እዩ እዚ ሰላምታ እዚ ይዝብል ዘሎ ብኢደይ ብኢድ ጳውሎስ እዩ እዚ ኣብ ኩሉ ደብዳቤታተይ መፈለጥታ እዩ ስለዚ ደብዳቤታት ምዃኑ ገልጽ ኣሎ እንደገና እውን ባዕሉ ዝጽሓፎ ብኢዱ ዝጽሓፎ ምዃኑ ይገልጽ ኣሎ ማለት እዩ ኣብ ቀዳማይ ቆሮንቶስ 16:21 እዛ ሰላምታ እዚኣ ኣነ ጳውሎስ ባዕለይ ብኢደይ ዝጽሓፍክዋ እያ እዛ ሰላምታ እዚኣ ስለዚ ደብዳቤታት ኢልዎ ደብዳቤታት ናይ ሰላምታ ነቲ ጽሕፈሉ ናብቲ ዓዲ ጽሕፍ ናብቲ ቆላሴ ጽሕፍ ናብ ቆሮንቶስ ጽሕፍ ናብ ሮሜ ጽሕፍ ናብ ቆላሳይስ ናብ ገለ ዝበሃል ዓድታት ድዩ ገሊኡ ሰባት ድዩ ኣይትፈልጦን ኢኻ ምክንያቱ ወላ ናይ ንኣብነት ሉቃስ ሕጂ ንቴዎፍሎስ ጽሒፍሉ ዝበሃል ቴዎፍሎስ ዓርኩ እዩ ተባሂሉ እዩ ዝጽሓፍ ነገር ግን ገሊኦም ከዓ ኖ ቴዎፍሎስ ዓርኩ ይኮነ እንታይ ዳ ህዝቢ እዩ ዝብሉ ከዓ ኣለዉ እዚ ትርጉማት በዓላቶም ዝህቦ መዓት ትርጉማት እዩ ኣው ብዙሕ ሙምኪን ኣይነኣቱን ምናልባት ግን ሰላምታ ይብል ኣሎ እዚ ሰላምታ እዚ ብኢደይ ዝጽሓፍክዎ እዩ ስለዚ ናይ ኢዱ ዝጽሓፎ ሰብ ባዕለይ ብኢደይ የጽሒፈ እንዳበለ ባዕለይ የጽሒፈ እንዳበለ ከመይ ጌርካ ናይ ኣምላኽ ቃል እዩ ትብል ናይ ጳውሎስ ክትብሎ ኣለካ ናይ ጳውሎስ እዩ ትብሎ ኣለካ እቲ መፈለጥታ ክትቦ ዝግባእካ ብምንታይ ክፍለጥ ዝግብኦ እቲ መጽሓፍ ናይ ጳውሎስ ተባሂሉ ክፍለጥ ዝግብኦ ናይ ቀዳማይ ቆሮንጦስ ኢሎም ከኣምጽዮሞ ማለት እዩ እዚ ደብዳቤታት ናይ ጳውሎስ ኣብ ቆላሴ 4:18 ንሪኢ ከለና እዚ ሰላምታ እዚ ብኢደይ ብኢድ ጳውሎስ እዩ መቐውሐይ ዘክሩ ጸጋ ምሳኻትኩም ይኹን ኣሜን እዚ ሕጂ ባዕሉ ጸሎት ዝገብሮ ዘሎ ማለት እዩ
እዚታት ሕጂ እንታይ እዩ ናቱ ዘረባ ናይ ገዛ ርእሱ ዘረባ ባዕሉ ተዛረቦ ባዕሉ ዝፅሓፎ ብኢዱ ምዃኑ ወላ ጳውሎስ እዩ ዝብለኩም ካልኦት ኣለዉ ክንሪኦም ኢና ናይ ማቴዎስ ናይ ዮሃንስ እዚ እውን ከመይ ገይሩ ተጻሒፉ ናይ ሉቃስ ባዕሉ ከመይ ገይሩ ተጻሒፉ ዝብል ክንሪኦ ኢና ማለት እዩ ግን ጳውሎስ እቲ ዓቢ ቦታ ሒዙ ዘሎ ዳርጋ 80 ካብ 100 ክርስትና መስሪትዎ ዝበሃል ጳውሎስ እዩ 80 ካብ 100 ናይ ሓድሽ ክዳን ዝጻሓፎ ንሱ እዩ ስለዚ እዚ ሰብ እዚ ናይ ጳውሎስ ማለት እዩ ሰላምታ እዩ ይብላሉ እዚ ሰላምታ እዚ ብኢድ ጳውሎስ ተጻሓፈ ማለት እዩ ኣብ ላዕሉ ንሪኢኹሞ ብኢደይ ዝጻሓፍክዎ እያ ትብል ዘሎ ስለዚ ከምዚ እናበሎም ከሎ ናይ ኣምላኽ ቃል ክትብሎ ይከኣል ድዩ ኣይከኣልን እዩ ልክዕ እዚ ሕጂ ብመንፈሲ ጽሒፍዎ ብመንፈሲ ከም ዝበሃል ነገር ኣሎ ብድሌቶም ኮይኖም ጽሒፍዎ ዝበሃል ነገራት ኣሎ ማለት እዩ ስለዚ ብድሕሪኣ ዘላውን እንድሕሪኢና ካልኣይ ጴጥሮስ 1 ክሳብ 20 ክሳብ 21 እንድሕሪኢና ኩሉ ጽሑፍ ትንቢት ትርጉም ካብ ርእሱ ከም ዘይኮነ ቅድሚ ኩሉ እዚ ፍለጡ ሕጂ ኩሉ ጽሑፍ ትንቢት ናይ ትንቢት ጽሑፋት ይብላሎ ትርጉም ናቱ ማለት እዩ ካብ ርእሱ ከም ዘይኮነ ቅድሚ ኩሉ እዚ ፍለጡ ትንቢት ሲ ቅዱሳን ሰባት እዮም ብመንፈስ ተመሪሖም ካብ ኣምላኽ ተዛረብዎ እምበር ከቶ ብፍቓድ ሰብ ኣይመፀን ሕጂ ትንቢታት እዩ ሕጂ ብዛዕባ ትንቢት ይዛረብ ዘሎ ትንቢታት ካብ ሰብ ኣይመፀን ሓደ ግዜ ከምዚ ተነቢና ከምዚ ዝብሉ ሰባት እዚኣቶም እዚኦም መንፈስ ወሪድዎም ያ ከምዚ ሕጂ ዝብልዎ ዘለዉ ናይ ጴንጤ ናይ ካልኦት ማለት መንፈስ ወሪድና ኢሎም ዝዛረቡ ብዙሓት ማለት እዮም ኣብዚ ሕጂ ግዜ ዘለዎ ምናልባት ንሶም ሓደ ነገር ክነምፅኢና እንሻአላህ ዝመፅ ዘሎ እንታይ እዮም ዝብሉ ዘለዉ ኢየሱስ ትማል ተዛሪብኒ ሕጂ ሞኒ ናይ መጨረሻ ኣነሰማዕክዋ እንታይ ደብዳቤ ሓደ ደብዳቤ ሂብዎ ማለት እዩ ብለይቲ ብሕልሚ መፂዎ ነጊርዎ ብመንፈስ ቅዱስ ማለት እዩ መፂ ነጊርዎ ከምዝን ኢልዎ ድሓር ተበለስ እታ ብወረቐት ጽሒፉ ኣብታ ናቱ ጣውላ ገዲፉሉ ማለት እዩ ኢየሱስ ኣብ ከምዚ ዓይነት በፂሕ ኣሎ ማለት እዩ ሕጂ ገሊኦም ቴሌፎን እዮም ድውሉ ቀጥታ ናብ ሴንትራል ናብ ገነት ዘለዎ ሴንትራል ይድውሉ ሃለው መን ይኻስተሃብሎ እዚ ርኢኹሞኹም ኣብ ማስ ሚድያ ብዙሕ ኣብ ዩቲዩባት ኣሎ ማለት እዩ ናይ እግዚአብሔር ተኣሽሙ ዛረቡ ኣብቲ ገነት ውሽጢ ስኒ ቴሌፎን ደው ኢሎም ምስቲ ዋርድያ ናይቲ ገነት ዝዛረቡ ማለት እዮም ሕጂ እዚታት ብምሉኡ ኣብዚ ዝኣቱ ማለት እዩ እዚ ብመንፈስ ተመሪሖም እዮም ጽሒፎሞ እዚ ሕጂ ብፍቓድ ኣምላኽ ዝመፀ እዩ ኢሎም እዮም ዝኣምኑ ኦፍኮርስ ሕጂ እውን ኣብዚ ግዜ እዚ እዞም ሰባት እዚኦም እዚ ከቶ ብፍቓድ ሰብ ኣይመፀን ኢሎም እንታይ ደኣ ካብ ኣምላኽ ተዛረብዎ እዩ ዝብል ዘሎ ኣብ ጴጥሮስ እንድሕሪኢኹሞ ከምዚ ዓይነት ትንቢታት እንድሕር ተዛሪቦም ብመንፈስ እዮም ተዛሪቦም እዚ ሕጂ ተቐባልነት ክረኽቡ እዩ እሞዚኦም ኩሎም ዛርብዎ ዘለዉ ሕጂ ኣንጻር ናይቲ መፅሓፍ ቅዱስ ተኮይኑ ክስእልካ ክትቅበሎም ማለት እዩ ኣንጻር ናይቲ ናይ ፈጣሪ ተዛረቦም ንሙሴ ንየሱስ ዝሃቦም መፅሓፍቲ ንዖም ዝሃቦም መምርሕታት ኣንጻር ናቱ እንድሕር ኮይና ክስእልካ ዶ ተቐበሎም ኦፍኮርስ ኣንጻር ናቱ ተዛረብዎ ኣሎ ዶ ብዙሕ ኣሎ ካብ ጳውሎስ ጀሚርካ ማለት እዩ ካብ ጳውሎስ ጀሚርካ ነቲ ዝነበረ ሕግታት እንዳፈረሱ እዮም መፅኦም ስለዚ ብኸመይ ፈሪሱ ዝብል ሕጂ ናው ይኮናና ንብልተልና ግን ኣትሊስት መእተው ክኾነና ንሓደ መፅሓፍቲ ናይ ፈጣሪ ቃል ድዩ ኣይኮነን ዝብል ኣነ ምናልባት ሓንቲ ተኣሽሙ ክበኩም እየ ሓንቲ ምሳሌ ብኣኽን ድምድም ኢና ማለት እዩ ካልእ ዘዳግም 4:2 እንታይ ዝብል ነዚ ኣነ ዝእዘኩም ዘለኹ ትእዛዛት ሙሴ ኢኹም ዝብል ዘሎ ማለት እዩ እዚ ነዚ ኣነ ዝእዘኩም ዘለኹ ትእዛዛት እግዚአብሔር ኣምላኽኩም ምእንቲ ክትሕሉ ኣብ ልዕሊ እቲ ኣነ ዝእዘኩም ነገር ኣይትወስኹ ካብኡ ከዓ ኣይትነክዩ እዚኣ ሕጂ ቀጥታ ናይ መን ቃል እያ ትበሃል ናይ ሙሴ ቃል ምክንያቱ ባዕሉ ቀጥታ ይዛረብ ዘሎ ኣነ እንዳበለ ይዛረብ ዘሎ ብዛዕባ ኣምላኽ ዝሃቦ ጉዳይ ይዛረብ ኣሎ ነዚ ኣነ ዝእዘኩም ዘለኹ ትእዛዝ እግዚአብሔር ኣምላኽኩም ምእንቲ ክትሕሉ ኣብ ልዕሊ እቲ ኣነ ዝእዘኩም ነገር ኣይትወስኹ ኢሉ ሕጂ እሱ ባዕሉ ነቲ ትእዛዛት ናይ ኣምላኽ ኣይትወስኹ እዩ ዝብል ዘሎ ካብኡ ከዓ ኣይትነክዩ ካብኡ ኸነ ኣይተጉድሉ ይብል ኣሎ ስለዚ ቁፅሪ 6 እንድሕር ርኢናያ ረቐም 6 እንድሕር ርኢና ሕጂ እዚ እንታይ ይብል ካልእ ቀዳማይ መፅሓፍ ነገሥት እንታይ ይብል ሓንቲ ምሳሌ እንድሕር ኣምፂና ርኢና ማለት እዩ ካብቲ
ጸገማት ከመይ እሞንታይ ጸገም ይፈጥር እዚ ኣብ ውሽጢ መጽሓፍ ቅዱስ ናይ ኣምላኽ ኣይኮነኒ እንዳበልካስ እንታይ ዓይነት ጸገም ይፈጥር ኸውን ወይ እንታይ እዩ እቲ ኣምላኽ ከብሎ ዘይክእል ነገራት እስኪ እንድሕሪልና ሓደ ናይ ሎም መዓልቲ ሓንቲ ክህብ እሞ እቲ ዝበዝሐ ዝዓበየን ግን ድሓር ክምጻልኩም እየ ግን እዚኣ ኣትሊስት እዚኣ ረኣይዋ እስኪ ኣብ ካልኣይ መጽሓፈ ነገሥት እንታይ ይብል 24 ዮራም ዝበሃል ኣሎ ኣሓዝያ ዝበሃል ኣሎ ዮራም ኣቡኡና ኣሓዝያ እዩ ሕጂ ዮራም ንጉስ ነይሩ ንጉስ ኮይኑ ድሕሪ 12 ዓመት ነጊሱ ሞይቱ ዮራም ዝበሃል ሰብኣይ ማለት እዩ ከምኡ ከዓ ይብላ ኣሎ ምስ ኣቦታቱ ከዓ ኣብቲ ዳዊት ተቐበረ ኣብ ክንድኡ ከዓ ወዱ ኣሓዝያ ነገሰ ስለዚ ንሱ ምስ ሞተ ኣሓዝያ ነጊሱ ማለት እዩ ኣሓዝያ ክነግሱ እንከሎ ሕጂ ወዲ እስራኤል እዩ እቲ ኣቡ 12 ዓመት ነጊሱ ምስ ሞተ ኣሓዝያ ናብ ስልጣን ክዲብ ከሎ ሕጂ ወዲ ክንደይ ዓመት እዩ ነይሩ እንድሕሪልና ኣብ ካልኣይ መጽሓፈ ነገሥት 9:26 እንታይ ይብል ኣሓዝያ ክነግስ ከሎ ወዲ 22 ዓመት ነበረ ይብል እዚ ኣሓዝያ ወዲ 22 ዓመት ነይሩ ክነግስ ከሎ ማለት እዩ ሕጂ ኣብ ኢየሩሳሌም ከዓ ሓንቲ ዓመት ገዝኤ ስም ኣዲኡ ድማ ዓታልያ እዩ ንሳጓል ዓምሪ ንጉስ እስራኤል ያ ትበሃል እዚ ግን ንሱ ሕጂ ወዲ 22 ዓመት ነጊሱ እዚ ኣሓዝያ ዝበሃል ክነግስ ከሎ ኣቡኡ ሞይቱ ኣቡኡ ሞት ከሎ ወዲ 22 ዓመት ነይሩ ሽዑ ነጊሱ ማለት እዩ ኣብ ካልኣይ መጽሓፍ ዜና መዋእል 23:2 ኣብ ምዕራፍ 23:2 ግን እንታይ ይብል ኣሓዝያ ብዛዕባ ኣሓዝያ ክዛረብ ከሎ ኣሓዝያ ክነግስ ከሎ ወዲ 42 ዓመት ነበረ ይብል ወዲ 42 ኣብቲ ግን ክንደይ ይብል 22 10 ዓመት ኣሎ ዝያዳ ኣብዚ ሕጂ ዝገርም እንታይ እዩ እዚ ሰብ እዚ ኣሓዝያ ስኒ ነብኡ ብ10 ዓመት ቀድሞ ማለት እዩ ከም መጽሓፍ መዋእል ዜና ዝነግሮ ዘሎ ነብኡ ብ10 ዓመት ይበልጾ ሓደ ሰብ ኣቦሃዱ ይበል ኣቦሃዱ ብዕድመ ዝደፍእ ካባኻ ወላ ንስኻ ካበይ መጽኻ እሞኒ እዚ ግን እዚ ቆልዓ እዚ ግን እንድሕር ኢኹሞ ወዲ 42 ዓመት እንድሕር ዳ ኮይኑ ነጊሱ ብዚ ግን ኣብቲ ናይ ካልኣይ ነገሥት ዝብሎ ዘሎ 22 ዓመት እንድሕር ኢሉ ኣብ መንጎ 20 ኣሎ ማለት ስለዚ ነብኡ ብ10 ዓመት ይቅድሞ ኣሎ ማለት እዩ ንድሕሪት እንድሕር ተመሊስኩም ስለዚ ሕጂ እዚ ወዲ እዚ ወዲ ክንደይ ዓመት ይነጊሱ ከመይ ገይሩ ሕጂ ናይ ኣምላኽ ቃል ክኸውን ይኽእል እቲ ሕጂ እቲ ቀንዲ ሕቶ ሕጂ እንታይ እዩ ፈጣሪ ነዞም ሰባት እዚኦም ተዛሪቦም ካልኣይ መጽሓፍ ነገሥት ይኹን ወይ ከዓ ካልኣይ መጽሓፍ ዜና መዋእል እዞም ሰባት እዚኦም ክጽሕፉ እንከለዉ ብኣምላኽ ብመንፈስ ተረዲኦም እዮም ተጻሒፎም ብመንፈስ ቅዱስ ሓገዝዮም ጽሒፎም እንተደኣ ተባሂሉ ጌጋ ክርከቦም ኣይግባእን እዩ ነይሩ ጌጋ ክርከቦ ወይ እቲ መንፈስ ቅዱስ ኣይፈልጥን እዩ ማለት እዩ ነቲ ኣሓዝያ ዝበሃል ኣይፈልጦን እዩ ብጌጋ ነጊርዎ ኣሎ ወይ ድማ እዞም ሰባት እዚኦም ድም ተጋግዮም እዚ እቲ ጌጋ ሕጂ ንብሎ ዘለና ማለት እዩ እዚ ጌጋ ንብሎ ዘለና ሕጂ እንታይ እዩ እዞም ሰባት እዚኦም ጌጋ ገይሮም ኣለዉ ሕጂ እዚ ጌጋ እዚ ካበይ መፅኡ እንድሕር ኢልና ብመንፈስ ቅዱስ ወሪድና ብሎ ብኣምላኽ ተጻሒፉ ክትብሎ ይትኽእልን እያ ምክንያቱ ኣምላኽ ከመይ ገይሩ ንኽልተ ብዛዕባ ሓደ ሰብሲ ክልተ ቃላት ዘረበካ 42 ዓመት እዩ ነይሩ ክነግስ ከሎ ብል ተሓደ ከኣኒ 22 ዓመት እዩ ነይሩ ስለዚ ኣምላኽ ንኽልቲኦም ሓደ ዓይነት ቃል ክዛረቦም ዝግባእ ብዛዕባ ሓደ ሰብ እምበር ከመይ ገይሩ ዝተፈላለዩ ዓይነት ቃል ዛረቦም እቲ ወዲ 22 እንተሓደ ወዲ ኣብ መንጎ 22 ኣብ መንጎ 42 እዩ ዘሎ ኮ 20 ዓመት ዝያዳ ኣሎ ስለዚ እዚ ናይ ኣምላኽ ቃል ክኸውን ኣይክእልን እዩ ሓደ ናይ ኣምላኽ ቃል ክኸውን ይኽእል እዩ ግን ኣይነት እያ ንምንታይ ከምዚ ኮይኑ ንምንታይ ክልቲኡ ነንበይኑ ኮይኑ ኣብ ሓደ መጽሓፍ ከኣሎ እዚ ሕጂ ናይ ኣምላኽ ከብሎ ዘይክእል እንታይ እዩ ገሊኦም ወሲሆም ኣለዉ ገሊኦም ኣጉዲሎም ኣለዉ ስለዚ ናብታ ናይ መጨረሻ እንድሕር ከድና رقم 6 እንድሕር ከድና ወይ 7 طيب ኣብዚ ሕጂ እንታይ ክንብል ንኽእል ናይ መጨረሻ ምናልባት ግዜ ስለ ዘይብልና ሕጂ ሰለስተ ተኣሽሙ እዩ ዘሎ ምናልባት ድሕሪ ዝመጽ ዘሎ ግዜ ክመጽኣኩም እየ ሰለስተ መጽሓፍቲ ኣሎ ንበሎ ኦርቶዶክስ ኣሎ ፕሮቴስታንት ካቶሊክ ስለዚ ናይዚኦም ሰለስተ ከዓ ምፍልላዮም ንገዛ ርእሱ እቲ ሓደ
81 መጽሓፍ ሒዙ ተሓደ 73 ተሓደ 66 ኣይና እቲ ትኽክል ኣይና እቲ ቁኑዕ ክንብሎ ንኽእል ሰለስተ ተፈላለየ ኣሎ ኣብዚ ንገዛርሱ እዚ ሕጂ እቲ ንፈልጦ ምሳና ዘሎ ኣብ ቀረባ እምበር ኣብ ሓድሽ ኪዳን ንበይኑ ጥራሕ 74 ሓድሽ ኪዳን ኣሎ ሎሚ 74 ሓድሽ ኪዳን እንጂል ተባሂሉ ዘሎ ማለት እዩ ስለዚ እዚ ከመይ ገይሩ ኮይኑ እዚ ኢልና ንሓደ መጽሓፍ ናይ ኣምላኽ ቃል ድዩ ኣይኮነን ንኽንፈልጥ ንገብሮ ዘለና ምርመራ ብጥቕስታትን ብመርትዑን ስለ ዝኾነ ዓይነት ሓሳብ ክትልእኩልና ትኽእሉ ኢኹም ዝመጽእ ዘሎ ግዜ እውን ነዚ መደብ እዚ ክንቅጽሎ ኢና ብጽቡቕ የራኽበና السلام عليكم ورحمة الله وبركاته ودربي كامل الإشراق هو الإسلام علمني ورباني على الأخلاق حياتي كلها قيم ودربي كامل الإشراق هو الإسلام هو الإسلام هو الإسلام هو الإسلام هو الإسلام